ኣብ ፈላሚ ትሕዝቶና ማሕበራት ገድሊ ኣብ ዝተፈላለየ እዋን ምብጻሕ ናብ ዝተፈላለያ ድፋዓትን ግንባራትን ታሪኻዊ ዑደት የካይዳ እየን። እዚ ባህሊ ምውራስ ዝሕላገቱ ትብዓትን ቆራጽነትን ተጋዳላይ ኣተኣሳሲሩ ጅግንነታዊ ውዕሎ ብግህዶ ዝንገረሉን ታሪኽ ዝወራረሰሉን መደብ እዩ። ብወገንና ዝሓለፈ ቀዳም ብኣባላት ማሕበር ምትሕጋዝ ክፍለ ሰራዊት 61 ነበር ዑደት ናብ ታሪኻዊ ዕርድታት ግንባር ደቀምሓረ ተኻይዱ ነይሩ። ንምሉእ ትሕዝቶ እቲ መደብ ተኸታቲልናዮ ኣለና፣ ናብኡ ከብለኩም። ኣብ ታሪኽ ብረታዊ ቃልሲ ህዝቢ ኤርትራ፣ ድሕሪ ናይ 30 ዓመት ጉዕዞ ንናጽነት፣ 24 ግንቦት 1991 ምላእ ሓርነት ኤርትራ ተበሲሩ እዩ። ንድሕሪት ምልስ ኢልካ እንክትዝክር፣ እቲ ብገዛእቲ ሓይልታት ከብዱ ሓቒፉ ዝነብር ዝነበረ፣ ኣብ ዝተፈላለያ ቤት ማእሰርቲ ተዳጒኑ መሪር ስቅያት ዘሕለፈን፣ ኣብ መሬቱ ሰላምን መሰልን ተነፊግዎ እዩ። ቃሉን እምነቱን ግን ሓደ እዩ ነይሩ። ወትሩ ዓወት ንሓፋሽ። እቲ ንሓደ ዕላማ ካብ ቤቱ ነቒሉ ብረታዊ ቃልሲ ዘካየደ ተጋዳላይ ናጽነቱ ጨቢጡ እዩ። ሰንደቕ ዕላማ ምስ ዓለማት ክሰርዓ፣ መሰል ህዝቢ ከንግስን ዓወታት ክጓናጸፍን በቒዑ እዩ። እንሆ ሎሚ ኸኣ ህዝቢ ኤርትራ ኣብ ርእሲ ምድሪ ኸቢሩ፣ ነታ ብደም ጀጋኑ ዝተረኽበት ሃገር ብእፎይታን ኮሪዑን ይነብር ኣሎ። ኣብ ዝተፈላለየ ግዜን ቦታን መሪርን ጽንኩርን ኩነታት ቃልሲ ብሓየት ህዝባዊ ግንባር ክብርዕን ክኢሉ እዩ። ደቀምሓረ ንምሓዝ ኣብ ነሓሰ 1990 ዝተኻየደ መጥቃዕቲ ኸኣ ኣብ ታሪኽ ተሰኒዱ ይርከብ። ትማሊ ናጽነት ንምምጻእ ዝተኻየደ ቃልሲ፣ ኣብ ሎሚ ንድሕሪት ምልስ ኢልካ ዝሓለፈ ጉዕዞ ምስ ትዝክር፣ ኣብ ዝተፈላለያ ግንባራት፣ ከተማታት ሓራ ንምውጻእ ሓያል ርብርብን ደማዊ ውግእን ተኻይዶም እዮም። ካብቲ ህዝባዊ ግንባር ኣብ ዝተፈላለያ ግንባራት ተኺሉ ዘካየዶ ቃልሲ፣ ብዘደንቕ ተወፋይነት ክዕወተሉ ክኢሉ እዩ። ዝተፈላለያ ኣሃዱ ክፍለ ሰራዊታት ዝተሳተፍኦ ሓያል መጥቃዕቲ ግንባር ደቀምሓረ እውን ሓደ ካብቶም ዛዛሚ ኲናት ዝተኻየደሎም ኣብ መዝገብ ታሪኽ ተሰኒዶም ዘለዉ ኣብነታት ቃልሲ እዮም። ዝሓለፈ ቀዳም ዕለት 14 መስከረም ንግሆ ኣብ ውሽጢ ሃገር ዘለዉን ካብ ወጻኢ ዝመጹን ኣባላት ክፍለ ሰራዊት 61 ነበር ኣብ ባሕቲ መስከረም ተኣኻኸቡ። ነፍሲ ወከፍ ተጋዳላይ ንምስሊ እቲ ማሕበር ዝገልጽ ጽሑፍ ዘለዎ ሓደ ዓይነት ማልያን ቆቢዕን ለቢሶም ኣብ ዝተመደባሎም ኣውቶቡስ ድሕሪ ምድያብ ንቕሎ ናብ ደቀምሓረ ተተሓሓዝዎ። ዕላማ መደቦም ብስም ማሕበር ምትሕግጋዝ ኣብ እዋን ቃልሲ ንናጽነት ተጋደልቲ ብጾቶም ዝተበጀውሉ ታሪኻዊ ድፋዓትን ግንባራትን ዑደት ምክያድ እዩ። ኣብቲ ናይ ምብጋስ ዕለት ኣባላት ቀዳማይ ዙርያ እውን ብምኽንያት እቲ ኣብ ወርሒ ነሓሰ ዝተጸንበለ ንምምስራት ሳዋን ምጅማር ሃገራዊ ኣገልግሎትን ኣተኣሳሲሮም ፍሉይ መደብ ኣብ ምክያድ እዮም ዝነበሩ። እቲ ዕላማ ኸኣ ማእቶታዊ ንጥፈታት ንምስልሳል ናብ ፓርክ ሰማእታት ምብጻሕ እዩ ነይሩ። እዛ ዕለት እዚኣ እምበኣር ወራስን ኣውራስን ፊት ንፊት ዝተራኸብሉ ፍልይቲ ዕለት እያ ክትበሃል ይከኣል። እዚ ድርብ ኣጋጣሚ ብሓደ ተደሪቡ ክስነድ ስለ ዘይከኣል፣ ንሕጂ ናብ ጉዕዞን ተዘክሮን ክፍለ ሰራዊት 61 ነበር ከነብለኩም። ጉዕዞ ክፍለ ሰራዊት 61 ጀመረ። ድሕሪ ናይ 1 ሰዓት ጉዕዞ ኸኣ ምትእኽኻብ ኣብ ደቀምሓረ ኾነ። ንኣሽቱ መካይን፣ ኣውቶቡሳት፣ ባንዴራ ተሰሊመን ንቐንዲ ጎደና ደቀምሓረ ብድምጺ ጥሩምባን ምኡዝ ናይ ሜዳ ደርፍታትን እናሰነያን ተር ከም ዓተር ተሰሪዐን ብዘገምታ ናብ ማእከል ከተማ ደቀምሓረ ኣበላ። ምምጻእ ናይዞም ተጋደልቲ ዝሰምዑ ነባሪ ከተማ ደቀምሓረ ከካብ ስርሑን ቤቱን ዕዳጋን ብምውጻእ ብጣቕዒትን ዕልልታን ብፊስካን ኣሰነዮም። ድሕሪ እቲ ካብ ምእታው ክሳብ ምውጻእ ናይታ ከተማ ምዛሮም፣ ኣንፈቶም ናብታ ካብ ደቀምሓረ ንሸነኽ ደቡባዊ ምብራቕ ኣስታት 7 ኪሎ ሜተር ርሒቓ ዘላ ከባቢ ጉራዕ ኣቕንዑ። ኣብ ጉዕዞና ነቲ ብሰናይ ክራማት ዝለምዐ ሓምላይ ቦታታት ብየማነ ጸጋምና እናስተማቐርና ናብ ጉራዕ ደበኽ በልና። እተን ጠርኒፈን ዘምጽኦም ኣውቶቡሳት ኣብ ሓደ ቆይመን፣ ኩሉ ተሳታፊ ነቲ ጠላዕ ጎቦ ክንሱ፣ ግን ከኣ ታሪኽ ሓዚሉ ዘሎ ዕርድታት ጀጋኑ ሓደ ብሓደ ንምድያቡ ተተሓሓዝዎ። ህዝቢ ነባሪ ጉራዕ እውን ኣዴታት፣ ኣቦታት፣ መንእሰያት፣ ህጻውንቲ ከይተረፉ ከካብ ቤተን ብምውጻእ ጉዕዞ ናብቲ ክብጻሕ ዝተደልየ ታሪኻዊ ድፋዓት ኮነ። ርሕቀት ናይ ዓመታት ግዜ ንኹሉ ቀያይርዎ እዩ። ናይ ትማሊ መንእሰያት ጎባልል፣ ናይ ሎሚ ኣቦታትን ኣቦሓጎታትን ኣዴታትን ኣውረስቲ ሕድሪ ሰብ ሳሕል፣ ዝበዝሕ ክፋል ኣካላቶም ጥይትን ዓረርን ዝሓለፎ እስክጆታት ዝተሰከመን እዩ። በታ መትከል ህዝባዊ ግንባር ዝዓበዩላ ስኒ ምንካስ እትብል ኒሕ ግን፣ ነቲ ትማሊ ካብን ናብን እናነጠሩ ከም ኢራብ ዝዘልዎ ዝነበሩ፣ ሎሚ እውን ሰለይ እናበሉ ኣይሓመቑሉን። ኣብ ጉዕዞ ነፍሲ ወከፍ ተጋዳላይ ንድሕሪት 29 ዓመት ተመሊሶም ዝወደቑ ብጾቶም እናዘከሩ፣ ዝነበርዎ ቦታ ሕሉፍ እናስተንተኑ ናብ ድፋዓት ሓኺሮም። ኣብዚ ህሞት እዚ ሰኣልቲ ኣባላት ሚኒስትሪ ዜና ሰሎሞን ኣብርሃ ወዲ ቅርጣሽን ተፈሪ ተኽለን ኣሰር ተጋደልቲ እናሰዓቡ ቀቅድሚኦም እናሓለፉ ጀጋኑ ዝወደቑሉ ቦታ እናሰነዱ ብሰብ ውዕሎ እናተሓበሩ ንኹሉ እቲ ዝግበር ዝነበረ ንጥፈታት ክስንዱ ላዕልን ታሕትን በሉ። ዓይኒ ካሜራና ነዚ ትዕዘብዎ ዘለኹም ተረፍ ጠያይትን ኣሰር ናይ ዝተፈላለያ መታኾሲ መሳርሒታትን ከይተሰነደ ክሓልፎ ኣይመረጻን። ብሓፈሻ ምምጻእ ናብ ታሪኻዊ ቦታ ድፋዓት ከባቢ ጉራዕ እዚ እዩ ትርኢቱ። ኣባላት ድሕሪ ናብቲ ዝተባህለ ስትራቴጂካዊ ታሪኻዊ ቦታ ድፋዕ ምብጽሖም፣ ሓጺር መተኣኻኸቢ ዕረፍቲ ወሲዶም። ኮፍ ኣብ ዝበሉላ፣ ብሰብ ውዕሎ ነቲ ብጻዮም ኣብ ካልእ ድፋዕ ብምዃን ሃገር ዘድሓነ ብምልክታት እናሰነዩ የዘንትዉ። ካብን ናብን ዕላል ምስ ሰማእቲ ብመንፈስ ምራኸብ ኮይኑ። ክስቶ እኳ ኣብዚኣ እንከሎ እዩ። በዚኣ ክንሰግር እንከለናስ ትዝክራ ዶ? ኣየወ ወዲ እከለ፣ ኣየወ ጓል እከለ፣ እዛ ድፋዕ እኮ ብጾትና እያ ወሲዳ ዘላ። ናይ ክንድዚኣ ኣሃዱስ ኣብዚኣ እኮ እያ ነይራ። ዋዛን ጭርቃን እከለ፣ እከሊት ትዝክሮ ዶ? እናበሉ ኣዒንቶም ናብ ኩሉ መኣዝን የዙሩ። ውዕሎ ዝኽሪ ኸኣ የስተንትኑ። ኣብ ትዝታ ይኣትዉ፣ ብሕሉፍ ጅግንነት ይኾርዑ። ሌተናል ኮሎኔል ክብሮም ዓንደሚካኤል ናይ ምጅማር መደብ መእተዊ ድሕሪ ምግባሩ፣ ኩሉ ኣባል ከካብ ተዘንትወሉ ዝነበረት መጻንሒ ቦታ ብምምጻእ ኣብ ሓደ ተኣኻኺባ። መደብ ከኣ ብዝኽሪ ሰማእታት ፈሊሙ። ስዒቡ ኣቦ ወንበር እቲ ማሕበር ሌተናል ኮሎኔል ስዩም ተስፋይ መኽፈቲ ቃል ኣስሚዑ። መጀመርያ ዕድሜና ኣኽቢርኩም ኣብ ጽምብል ዝኽሪ ስውኣትና ክትሳተፉ ኣብ ታሪኻዊ ግንባር ደቀምሓረ ብምምጻእኩም ብስም ማሕበር ክፍለ ሰራዊት 61 ካብ ልቢ ነመስግን። ዕላማ ናይዚ ጽምብል ህዝባዊ ግንባር ኣብ ወርሒ ነሃሴ 1990 ከተማ ደቀምሓረ ንምሓዝ ኣብ ዝተኻየደ መጥቃዕቲ ካብ ክፍለ ሰራዊት 61 ብርጌድ 87 ካብ ግንባር ግንዳዕ መጺኡ ብጉራዕ ኣብ ዝኣተወሉ 83 ስውኣት 382 ውጉኣት ስለ ዝነበርዎ፣ ንዝኽሪ እዞም ጀጋኑ ስውኣትና ሽዑ ዝሰንከሉ ብጾትናን ኣብዚ ታሪኻዊ ቦታ ምስ ህዝቢ ምምሕዳር ንኡስ ዞባ ደቀምሓረ ኣውራ ድማ ህዝቢ ምምሕዳር ከባቢ ጉራዕ ብምውህሃድ ብክብ ዝበለ ድምቀት ከነብዕሎ እዩ። እዚ ጽምብል በጋጣሚ ናይቶም ብቐረባ ኣባላትና ዝነበሩ ስውኣት ዝውክል እኳ እንተመሰለ፣ ብሓፈሻ ንኹሎም ኣብዚ ግንባር ዝተሰውኡ ጀጋኑና መብጽዓና እነሐድሰሉ ኣጋጣሚ ምዃኑ ኸኣ ምግንዛብ የድሊ። ቀጺሉ፣ ማሕበር ምትሕግጋዝ ክፍለ ሰራዊት 61 ከምዚ ዓይነት ጽምብል ፋልማዩ ከም ዘይኮነ፣ ቅድሚ ሕጂ እውን ስውኣቱ ንምዝካር ብተመሳሳሊ ጽምብላት መደባት ብምስራዕ ኣብ ግንባር ናቕፋ፣ ግንባር ጊንዳዕ፣ ኣብ ግንባር ሰሜናዊ ምብራቕ ሳሕል፣ ከረን፣ ወዘተ ኣብቲ ጀጋኑ ኣባላት ዝወደቕሉ ቦታታት ምብጻሕ ከም ዘካየዱ ሓቢሩ። እዚ ናይ ሎሚ ዑደት ከኣ መቐጸልታ ናቱ ምዃኑ ገሊጹ። ቀጺሉ መድረኽ ዝተረከበ ተጋዳላይ ሙሴ ገብረትንሳኤ ካብ ኮሚተ ስነዳ ናይቲ ማሕበር እዩ። ሰላምታ ድሕሪ ምቕራብ፣ ርግጽ እዩ፣ ማሕበርና ማሕበር ምትሕግጋዝ ክፍለ ሰራዊት 61 ስሙ ከም ዝሕብሮ ኣብ መንጎ ኣባላቱ ንምትሕግጋዝ ዝብል እኳ እንተኾነ፣ ኪንኡ ግን ብቐንዱ ብግብሪ ንሰርሓሉ ከም ዘለና ታሪኽ ጀጋኑ ስውኣትናን ዝሓደጉልና ረዚን ክብርታትን ናብ ሓድሽ መንእሰይ ወለዶ ከነሰጋግሮ ታሪኻዊ ሓላፍነትና እዩ። ስውኣትና ሓበን መንነትና ስለ ዝኾኑ፣ መጻኢ ወለዶታት ብታሪኽ ጀጋኑ ኣቦታቶም ክኾርዑን ሓበን ክስምዖም ክንሰርሓሉን ክንደኽመሉን ክንርህጸሉን ድማ ግቡእና እዩ። እቶም ቅድሚ 29 ዓመት ኣብ ዘለናዮ ቦታ ብጅግንነት ዝወደቑ ብጾትና፣ ከማና ህይወቶም ዘፍቅሩ፣ ከማና ዝተፈላለየ ትምኒት፣ ባህግን ሕልምታትን ዝነበሮም ሕያዎት፣ ጥዑማት ሰባት እዮም ነይሮም። ብዘይ ሃገር ክብረት ስለ ዘየለ ግን፣ ብዘይ ዝኾነ ድፍኢት፣ ብወለንታ ንህላወን ክብረትን በጃ ሓሊፎም። ድሕሪት ተመሊስካ ናይ ሎሚ 30 ዓመት ወይ 29 ዓመት ክትሪኦ ከለኻስ ቀሊል ህይወት ኣይኮነን። ንሕና ካብ ንስድራና ንናፍቕ፣ ነዚ ኣሃዱ ንናፍቕ በዝሕ። ምክንያቱ ብንእስነትካ ምስኦም ዓቢኻ፣ እሶም እዮም ኣሕዋትካ፣ ካልእ ሓዊ ትፈልጥን ኢኻ። ዋላ ብስጋ ኣሕዋት ተሃለዉኻ፣ እቲ ፍቕሪ፣ እቲ ናይ ንእስነት ዕድመ፣ እቲ ሕማቕን ጽቡቕን ዘሕለፍካዮ ህይወት ስለ ዝመልሰካ ብጣዕሚ ኢኻ ትተሓቋቆፍ። ብድሕርዚ ብመሰረት ዝወጸ መደብ፣ ኩሉ ተሳታፊ ናይ ብርጌድ 87 ናይቲ ኣብ ወርሓት ነሓሰ ዝተኻየደ ርብርባት ሓደ ብሓደ ታሪኽ ጅግንነታዊ ውዕሎ ኣዘንትዩ። ነፍሲ ወከፍ ተጋዳላይ ውዕሎ ታሪኽ ከዘንቱ ናብ መድረኽ ኣብ ዝመጻሉ፣ ኩሉ ተሳታፋይ ዘለዎ ቦታ ምስቲ ዝሰምዕዎ ዛንታ የተኣሳስሩ። ገለ ንዘኪራ ንብዓታ ቁጽርጽር ከተብል፣ ክትደፋነቕ፣ ንብዓታ ክትዛሪ፣ ገለን ከኣ ኣብ ውሽጣ ክትሓቕፎ፣ ገለን ከኣ ምስቲ ገያጽ ኣኻውሕ ክትጠማመት፣ ነታ መሪራ ዝወዓለት ጸሓይ እኳ ዲል ኣይሃብዋን። ሰብ ውዕሎን ኣባላትን ብሓፈሻ ምስ ብጾቶም ተጋደልቲ ብመንፈስን ሕልናን ተራኺቦም። ናይ ብርጌድ፣ ኣሃዱ፣ ወጠሎንታት፣ ሓይልታትን ጋንታን መስርዓትን ታሪኻዊ ዕላል ተዘንትዩ። ናብተን ሒዘንኦም ዝመጻ መካይድ ምምላስ ኮነ። እዚ እንርእዮ ዘለና ቦታ፣ ጎላጉሉ፣ ጎቦታቱ፣ ብዝሪኡ ጀጋኑ ውሒጡ እዩ። እቲ ጀጋኑ ዝወደቑሉ ዕርዲ ሎሚ ትንፋስ ሰኺዑ፣ ካብ ድምጺ ጠያይትን ሞርተራትን ኣዕሪፉ ጸጥታ ሰፊንዎ ኣሎ። እንሆ ኸኣ ሎሚ ብቐጠልያ ኣጊጹ ፍረ ናይ ክረምት ኣዝርእቲ ይበቕሎን ታሪኽ ጅግንነት ሰማእቲ ይጽወየሉን ኣሎ። ኣብዚ ቦታ እዚ ብልክዕ ኣይንፈልጦን ኢና። ቅርጺ ናይ መሬት ወገን ናይ ጸላኢ፣ ንሕና ወገንና ንፈልጥ ንኸውን፣ ዓቕምና ንፈልጥ ንኸውን። ኣብዚ ዘይንፈልጦ ቦታ ቅርጺ መሬትን ዓቕሚ ጸላእን ስትራተጂያዊ ኣቀማምጥኡን ግን ልክዕ ናብቲ ብጾትና ዘለውዎ ጥራይ ተባሂልና ንማይሓ ኢና ንኣቱ። ኣብ ማይሓ ኣቲና ኸኣ ብልክዕ ተኣኻኺብና ዕለት 13 ወርሒ 8 ማይሓ ንኣቱ እሞ ሽዑ ሽዑ ጸላኢ ብኹሉ እዚ በዓል ትሪኦ ዘለኻ ኩሉ በዓል ውጡሕ ትሪኦ ዘለኻ በዓል ዓዲ ንፋስ ብምሉኡ እዚ ናብ ሓዊ ተፊኡ ስለ ዝነበረ ጸላኢ ክጥሕስ ከም ጽሉል ከልቢ ወይ ዕቡድ ከልቢ ጥራይ ክስንጥቕ ይደሊ ስለ ዝነበረ ኣብቲ ዝኣተናሉ ዕለት 13 እሞ ናይ ዜሮ መጥቃዕቲ ንጽባሕ ምዃኑ ቦታኹም ረኣዩ ተባሂልና ኣብዚ ስግር እዚ ንሕና መጺና ነዚ ቦታ እዚ ናይ ዓይኒ ሌላ ጌርናሉ። ጸላኢ ቅርጺ መሬት ስለ ዘይንፈልጥ እዚ ኩሉ ሰብ ዘለዎ ትሪኦ ዘለኻ ክነጀው ዘን መካይን ዘሎ ጸላኢ ኩሉ ዝተረተረ እዚ ሒዙ ኣብዚ ዘየለ ብሬን፣ ኣብዚ ዘየለ ኣርብጄ፣ ኣብዚ ዘየለ ደሽካ፣ ኣብዚ ዘየለ ሞርታር፣ ኣብዚ ዘየለ ከቢድ ብረት የለን። ብመሰረቱ ብጎንና ንህረም፣ ብቕድመና ንህረም፣ ቅርጺ መሬት ኣይንፈልጥን፣ ድፋዕ የለን። ምስ ኩሉ ነገር ጋሻን መንገድን ጥቓ ጥቓ መዓሉ ከም ዝበሃል ንሕና እቲ ቅርጺ መሬት ንገዛእ ርእሱ ካበየናይ ካብቲ ቀንዲ ግንባር ናይ ጊንዳዕ መጋርያ ናይ ማእከል ስሕበት ናይ ኲናት ብምምጻእና እዚ ቦታ እዚ ኸኣ ከም ቅርጺ መሬት ግን ተዓጻጺፍና። ከቢድ መስዋእቲ ዝኸፈልናላ ቦታ እሞ ብኣካል ከኣ ስለ ዝነበርና ሓደ ብሓደ ሕጂ ኣነ ኣንተወይ ከይደ ሪኦዮ። ሙሉእ ኣነ ንባዕለይ ተሃሪመ እያ። እታ ዝተሃረምኩላ ሪኦያ። ኩሎም እቶም ስውኣት ክስቶን ክስቶን ክብል ኣይደልን። ዝወደቁሉ ከኣ ሪኦዮ። ሕጂ እንታይ እዩ እዚ? ድሕሪ 29 ዓመት እየ ዝረግጻ ዘለኹ እዚኣ። ብመንፈስ ግን ምስኦም ክዕልል ውዒለ። እሶም እዮም መተዓብይትና፣ እሶም እዮም መዛልልትና። ምስኦም ምርኻብ ከኣ ናይ ብሓቂ እቲ ዝዓበየ ጸጋ ገይረ እየ ዝወስዶ ኣነ። ተጋዳላይ ዝወደቐሉ፣ ዝሰንከለሉ፣ ምስ ከውሕን ረመጽን ጠያይትን ኣጽዋራትን ዝገጠመሉ፣ ምስ ባህሪ ናይ ተፈጥሮ ተጻብኦታት ገጢሙ፣ ኩሉ ንመትከል ዕላማ መጋደሊኡ ተገንዚቡ፣ ትውፊቱ ኣብ ሃገር ኣረጋጊጹ እዩ። ንዓመታት ዝወሰደ ቃልሱ ኸኣ ብዓወት ኣረጋጊጽዎ እዩ። ፍጻሜ ዕለት 14ን 15ን ወርሒ 8 1990፣ እዚ ኣኻውሕ እዚ ብጠያይትን ሞርታራትን ተናዊጹ እዩ። እዚኣ እያ እታ በዓቲ፣ እታ ዕለት 14 ወርሒ 8 90 ንብላ ዘለና ንሕና። ብልክዕ በዚኣ እግሪ እግሪ ምስ መጻና፣ ኣብዚ ሰብ ዘለዎ ትሪኦ ዘለኻ ታሕተዋይ ቦታ ናብኡ ምስ ተቐልቀልና፣ ጸላኢ ኸኣ ኣብዚ ስግሩ ስለ ዝነበረ ጥቕኡ፣ ካብኡ እንዳተሃረምና፣ እታ ቦታ እቲኣ ገለ እንዳገደፍና፣ እታ ጋንታ ተወርዊራ ብቐጥታ ናብዚኣ ደይባ፣ ናብዛ ቦታ እዚኣ። ናብዚኣ ምስ ደየበት፣ እዛ ጋንታ ብቐጥታ ንድፋዕ እያ ትኣቱ ናብዚ። ኣብዚ እውን እታ ጋንታ ምስ ዝነበረ ከቢድ ብረት ደብዳብን ምስ ዝነበረ ናይ ጸላኢ ጸቕጢ ብቕድሚትን ብቡምባ ኢድን ብኻልእን መሬት ናብ ቀውጢ ተቐይሩ። እዚ ኣብ መወዳእታ ኣብዚ እዚኦም እንዳተዳኸሙ ምስ ከዱ፣ ንሕና እዘን ክልተ ጋንታ ኣብዚ ዝነበርና፣ ትሕት ኢልና ዝነበርና ገለ ዋርድያታትን ዝቋወሙ ንጎድኒ ገዲፍና ናብዚኣ ኢና ንቢና። መወዳእና እዛ ታሕተወይቲ በዓቲ እዚኣ እያ፣ እዛ በዓቲ ናትና። እዛ በዓቲ እዚኣ ትሕቲኣ ንእሽተይ በዓቲ ኣላ፣ ልዕሊኣ ኸኣ እዛ ዓባይ በዓቲ እዛ ጥቓ ዘላ ንሳ እያ። ተተኳሲና ኣብኡ፣ ቡምባና ኣብኡ፣ ውጉእና ኣብኡ። ብኸምኡ መንገዲ እዛ ቦታ እዚኣ ካብዚኣ ብሪዘርቫ ሰባት ናብዚኣ ረዳት እንዳሰደድና፣ ዝተወግአ ናብዚኣ ተጎቲቱ ወርድ፣ ዝተሰውአ ናብዚኣ ተጎቲቱ ወርድ። እዚ ኩሉ ትሪኦ ዘለኻ ብከቢድ ብረትን ብሞርታርን ኣይረአን እዩ። ኩሉ እቲ ኩነታት ግን ክትሪኦ ከለኻ እቲ መዓልቲ እቲ ናትና ዓወት፣ ናትና ጽቡቕ ዝኾነ ጉዕዞ ኮይኑ ውዒሉ ክብል ይኽእል እየ። ፍቕሪ እንተልዩ ኩሉ ኣሎ። ስለዚ ናህና ምትእኽኻብ፣ ናህና ፍቕሪ ንዓና ሓሊፉስ ናብ ደቅና እዩ ዝጸሎ ዘሎ። ደቅናስ ወላ ኣብ ዝተፈላለየ ቦታ ክምደቡ ከለዉስ፣ እንዳ 61 እንዲኹም፣ ኣሃዱኹም፣ ማማ፣ ወዲ ኣሃዱ ክረኺበዮ፣ ባባ፣ ከምዚ እዩ ነይሩ ኣሃዱና ይብሉ። እንታይ እዩ ዝርእየካ ሕጂ? ጥርናፍነት ወይ ከዓ ብሓባር ምትሓዝ፣ ምሕባር ማለት ዘለካ ሃጓፋት ምፍዋስ እዩ። ስለዚ ካባኻ ዝጎድል ብጻይካ ሃበካ፣ ኣነ እውን ዝጎደለኒ ይህቦ። ስለዚ ሓድነት ትፈጥረልካ፣ ሃገራውነት ትፈጥረልካ፣ ጥምረት ትፈጥረልካ፣ ብዛዕባኡ ክትሓስብ ከኣ ትግደድ፣ ዘሕለፍካዮ ህይወት ከኣ ስለ ትዝክር። እዚ ቀሊል መልእኽቲ ኣይኮነን ዘለዎ። ህይወት ዓጽመ ደም ከፊሉ ደምጻ ረሃጽ ኣፍሲስካ ንኽትነብረላ እቲ ዝቐለለ እዩ። ንስኻ መን ህይወቱ መጢኡ ኣሎ፣ ንስኻ መን ሰንኪሉ ኣሎ፣ ንስኻ ጎይኻ ንዓኣ ነታ ዝበለዋ ክትኩሕላ ወይ ከዓ ክትወርቓ ዘይትኽእለሉ መገዲ የለን። ደይትወርቕ እንድሕር ኮንካ፣ ንስኻ እውን ንናይ ምንባርካ ኣጠራጣሪ ኢኻ። ስለዚ ሃገር ማለት ንሶም እዮም። ኣብ ኣሰሮም ኣሲርካ እናኣሰርካ ወይ ከዓኒ ታሪኽ እናሰነቕካ ክትከይድ ከኣ ሓላል እዩ። እቲ ዝመቀረ እዩ። ብታሪኽና ኢና ንሕና ንነብር። ታሪኽ ዘይብልና እንድሕር ኮይና ወይ ታሪኽ ዘይንሰንቕ እንድሕር ኮይና ምንባርና እውን ኣጸጋሚ እዩ። ስለዚ ታሪኽ ንምስናቕ ጥዑም ክሳብ ዝኾነ ነዚ ውዕሎ ጀጋኑ ኣብዚ ምውዓለይ ከኣ ኣነ ሕቡን እየ። ደስ ከኣ ይብለኒ። ተጠማቲ ጸባን ኩሉ ተማሪ፣ ገማግም ጽፍኻ ትዋዘ ክብሪ፣ ክብርኻ ባሕሪ ቀይሕ ባሕሪ። ተጠማቲ ጸባን ኩሉ ተማሪ፣ ገማግም ጽፍኻ ትዋዘ ክብሪ፣ ክብርኻ ባሕሪ ቀይሕ ባሕሪ። ብሰንኪ እቲ ዘለካ ፍሉይ ቅርጺ፣ ንዓለም ተቆጻጽር ስትራተጂ፣ ተመራጺ ኾይንካ ብሓያል። ነበርቲ ጉራዕ ነቲ ትማሊ ብጨካን ስርዓት ዘሕልፍዎ ዝነበሩ መከራ ዘኪሮም፣ ነዚ ሎሚ ዝተረኽበ ናጽነት ኣስተማቒሮም፣ ክልተ ገጽ ናይ ግዜ ርሕቀት ኣነጻጺሮም ክነብሩ ክኢሎም ኣለዉ። ኣብቲ ዕለት ኣዴታት ብሳዕስዒት ብጥዑም ቃናአን እናኹደዳ፣ መንእሰያት ብተወሳኺ ንዝተዳለወ ሽሻይ እኽለማይ፣ ማይ፣ ስዋ፣ ሻሂ፣ እንጀራ፣ ቅጫ ሓደ ብሓደ ኣውሓዙ። ጽምኢ ናይ ተጋዳላይ ከርውዩን ከዕንግሉን ክኢሎም። ምብጋስ ጥሩምባ መካይን ኣብ ዝተሰምዓሉ፣ ነባሪ እቲ ዓዲ ሰናይ ቅነ እናተመነዩ ከፋንዉን፣ ገለን ከኣ ናብ ዝቕጽል መደብ ክሳተፉ ካብ እግርኹም ኣይንፍለን ብምባል ኣሰሮም ሰዓቡ። እቲ ህዝብስ ኣብ ግዜ ቃልሲ ሓብሒቡናስ ሎሚ ኸኣ ክሕብሕበና ውዒሉ። ኩሉ ግዜ ህዝብን ተጋዳላይን ሓደ ኣካል ኮይኑ ዝኸይድ ምዃኑ ኸኣ መርኣያ ናቱ ኸኣ ሎማዓንቲ ኸኣ ብግብሪ ርኢናዮ። እኽሊ ማይ ሒዙ እቲ ህዝቢ ምሳና ታሪኹ ክሰምዕ ውዒሉ። ቀዳማይ ነዚ ምምሕዳር ከባቢ ጉራዕ ብጣዕሚ ደስ ዝብለካ ኣቀባብላ እኽለ ማይ ገይሩ እቲ ህዝቢ ካብ ዝደቐቐ ክሳብ እቲ ዝዓበየ መንእሰይ ኣብ ጎንና ተቐቢሉና። ብድሕሪኡ ዝስራዕ ምምሕዳር ንኡስ ዞባ ደቀምሓረ፣ እዚ እውን ቀሊል ኣበርክቶ ኣይኮነን ኣብዚ ቦታ እዚ ክትገብር፣ እሞ ኸዓ ክንድዚ ዝኣክል ህዝቢ ቀሊል ኣይኮነን። ኣቀባብልኡ ካብታ ዝደቐቐት ክሳብ እዛ ሰዓት እዚኣ ብጣዕሚ ብልቢ ከመስግኖም ዝደሊ። ወድኹምን ጓልኩምን ኣብዚ ግንባር መጺኹም ንብጾት ከተኽብሩ ናይ ብሓቂ ምስግናና ነመስግን። ከመይ እዚ ግንባር እዚ ቀሊል ኣይኮነን። ኣነ ሕጂ ካብቲ መጀመርታ ስጋብ ሕጂ ኣለኹ፣ ኩሉ ርኢናዮ። ደርጊ ጸላኢ ክንደይ ቡምባን ክንደይ ደቂቕን እዩ ተደርቢዎ እዚ እዚ ግንባር ትርእይዎ ዘለኹም። ጨካን ተጋዳላይ ግን ኣብ ከውሒ ዝኣተየ ጠበቕ ኮይኑ ንኹሉ ነቲ መሰናኽል ስዒርዎ። 9 ወርሒ ዝኣክል እዩ እዚ ግንባር ጸላኢ ደርቢሉ ነዚ ብረት። መሬት ስለ ዝኾነ እምበር ምነደደ። ዝኾነ ኮይኑ ኣነ ሕጂ ግን እንታይ እየ ክብል ደሊ፣ ናይ ብሓቂ ስዉእን ስንኩልን ሓደ እዩ። ከመይ ስንኩል ካብ ጥረ ይወፅእ፣ ካብ ብሱል ጥረ ይወፅእ። ስለ ዝኾነ ናይ ብሓቂ እዞም ብጾት ንዘለኣለም ክዝከሩ ናይ ብሓቂ ነመስግን። ከመይ እንድሕር ደኣ ኢልና እዛ ባንዴራ ተኺሎማ፣ ሕጂ ከኣ ኣብዛ መሬት ኮይኖም ነዛ ባንዴራ ሕልይዋ ኣለዉ እሞ ኣነ ሕጂ ከይዝከሩ እምበሩ ክብል ዘረባይ ብኡ ይዓጹ። ብድሕርዚ ዝቐጸለ ጉዕዞ ምብጻሕ ናብ መቓብር ሓርበኛታት ደቀምሓረ እዩ ነይሩ። ኮሎኔል ኣሕመድ ዑስማን ፍሩጅ፣ ኮሎኔል ክብሮም ዳኘው፣ ኮሎኔል ፍስሃየ ኣብርሃ ንዝተዳለወ ሪቫን ብሓደ ድሕሪ ምቑራጽ፣ ብስም ማሕበር ምትሕግጋዝ ክፍለ ሰራዊት 61 ነበር ንዝተዳለወ ሓወልቲ ሰማእታት ምምራቕ ተኻይዱሉ። ኮሎኔል ኣሕመድ ዑስማን ፍሩጅ፣ ወዲ ፍሩጅ፣ ከኣ መሪቑ ከፊትዎ። ብድሕርዚ ሕቋፍ ዕምባባ ናብ ሓወልቲ ምንባር ኮነ። ብስም እዚ ማእከል፣ ብስም ምምሕዳር ንኡስ ዞባ ደቀምሓረ፣ ብስም ህግደፍ ንኡስ ዞባ ደቀምሓረ፣ ብስም ሃማደአ ንኡስ ዞባ ደቀምሓረ፣ ኣብ መወዳእታ ኸኣ ብስም ማሕበር ምትሕግጋዝ ክፍለ ሰራዊት 61 ነበር ነቲ ዝተዳለወ ዕምባባ ብኽብሪ ሓደ ብሓደ ኣብ ቦትኡ ኣንቢሮም። ክብርታት ናይ ተጋዳላይ ንምዕቃብ እዩ። ሕጂ እንታይ ኢና ማሕበር 61 ስለ ዝኾንና፣ ሕጂ ምናልባት ብዛዕባ 61 ይዛረብ ኣለኹ ኣነ። ካልኦት ማሕበራት ከኣ ከምኡ ክህልዋ ይኽእላ። ሕጂ ኣብዚኣ ግንባር ደቀምሓረ ተሪኢኻ፣ ሕጂ 61 እንታ ዝነኣሰት እያ፣ ሓንቲ ብርጌድ እያ። እቲ ዝበዝሐ ብእንዳ 52 ብካልኦት ኣሃዱታት እዩ። ግን እታ ፍልይቲ ከይዝ ሎማዓንቲ ዘምጻትና ንፍልይቲ ናይ 87 ብርጌድ ዝተፈጸመ ፍጻሜ ስለ ትጠቅስ ንዕኡ ክንጠቅስ ውዒልና። ብሓፈሽኡ ግን እቲ ማሕበራት ምቋም፣ ማሕበራት ኮኒ ብክፍለ ሰራዊታት ጥራይ ደይኮነ፣ ዋላ ብክፍልታት ዝነበሩ እውን ኣሎ። ሕጂ ዕላምኡ ኩሉ ሓንቲ እያ። ምእንቲ እቲ ዝሓለፈ ታሪኽ ወይ ከዓ ሒዝናዮ ዝመጸና ካብ ሳሕል ባህሪ ከይጠፍእን እቲ ዘሕደርናዮ ፍቕሪ ብሓደ ዓቢና ስድራ ቤትና እኮ ይንፈልጥና፣ ስድራ ቤትና እቲ ኣሃዱ እዩ ክሳብ እዛ ዕለት እዚኣ፣ ክሳብ እዛ ዕለት እዚኣ ኣሃዱ እዩ ስድራ ቤትና። ስለዚ ነዚ ንምዕቃብ ከዓ ኩሉ ኣሃዱታት ዝሰርሓሉ ዘሎ እዩ። እዚ ምናልባት ኣብ ፍልልዩ ኣሃዱ ሽም ምቕያር ጥራይ፣ 61 ትብል፣ 52 ትብል፣ ካልእ ካልእ ትብል፣ እዚታት ሕጂ ንውዳበ ዝሕብር እምበር እታ ዕላማ ሓንቲ ናይ ነፍሲ ወከፍ ተጋዳላይ ክብርታት ናይ ተጋዳላይን ፍቕሪ ናይ ተጋዳላይን ከይጠፍእ ዝግበር ማሕበራት እዩ። ዕላምኡ ሓንቲ እያ። ሕጂ እዚ ማሕበር እዚ መወዳእትኡ እንታይ እዩ? ሓደ ጽጉማት ኣባላቱ ይሕግዝ እዩ። ዝተሰውኡ ስድርኡ፣ ደቂ ስውኣት ንባዕሉ ጠዋሪ ዘይብሎም፣ ዝተሰውኡ ሰበይቲ እንድሕር ተሪፋ ነቶም ቆልዑ ዝኸውን ገለ ደገፍ ይገብር እዩ። ከምኡ መርዓ፣ ሓዘን ኣብ ኩሉ እንዳተሳተፈ እዩ ትኸይድ። ኣቱም ሰባት፣ ከብዲ ጥዑም መግቢ ተሓሪምዎ ዘለዎ መኣዛ፣ ብጀካ ኣብታ ድስቲ ማይን ጨውን ዝበላ ሸኸርከር፣ ኣብታ ጸላም መቑሎ ዝተሰንከተት ወዲ ዓከር፣ ቀዳመይቲ ወስ ካልኣይቲ ሃሰስ፣ ዝነኣሰት ተሎ ንግደፈሉ ንማንጁስ። እዚ እዩ፣ እዚ እዩ ነይሩ ቀንዲ ናብ ዓወት ዘብጽሐ፣ ልዕሊ ዓቐን ሓልዮት ምስ ነግሐ፣ እቲ ምስጢር ንሱ እዩ ንመሬት ዘውግሐ። እምበር ዓዲ ሽሩም ትምስክርያ፣ ትምስክርያ ቅያ 61። ንሳ ግዳ ወገንና ጸላኢ እውን ንጅግንነትካ ኣይከሓዶን። እነዚህ አውሬዎች እንጂ ሰው አይደሉም ዘይበለን። ግን ጸላኢ ሓቁ እዩ። ኣብቲ ግዜ እቲ ሰብ ዲኹም ኔርኩም? ሰብ ደኣ እሞ ይደክም እንድዩ ይሓምም። ተጋዳላይ ግን ንኽልተ እዩ ዝዓምም። በዚ ይኹዕት በዚ ይሃጅም። ፈኪሩ ዝመጸ ኣብ ኢዱ የሰልም። ኣንቱም ሰባት፣ ብተመልከተለይ ቀርኒ ጸላኢ ዝሰልዕ፣ ንወገን የሐቢኑ ንጸላኢ ዘንብዕ፣ ብለጣ ጎልጎል ማእከል ኣፍዓበት ዝበስዕ፣ ኢሂ ተጋግየ ድየ? ኣካል 61 ዘይኮነትን ብርጌድ ባርዕ። ኣብቲ ኣጋጣሚ ኣባላት ጉጅለ ባህሊ እግሪ መኸል ናይ እዚ ማእኸል ዝተፈላለየ ነቲ ዕለት ዝውክል ግጥምታትን ደርፍታትን ኣቕሪቦም። ተሓጒሱ ሕብርኻ ከይሃሰሰ፣ ሓዊ ሓዊ ክጨኑ ግርማኻ ከይፈረሰ። ዘኪረካ ኣብቲ ህጁም ሰኸም ክትበራረ፣ ከም ወለላ ንሽግር ጨሊጥካ ፋራ ዝኣሰርካ ጋማ፣ ቁምጣ ስረ ትዓጥቕ ኮንጎ ጫማ፣ ሸሪጥ ብሬን እትስከም ናይ ሰገን ኣሳጉማ፣ ነዊሕ እትጓዓዝ እግሪ ከይደኸማ፣ ትስዋእ ትስንክል ኣብ ንጹር ዕላማ፣ እንታይ ይጎድለካ ንስኻ ባዕልኻ ትፈትሖ ጸገማ፣ እስኻ ትጸርጎ ሕሰማ። ዳርባኻ መሪር ከም ትኪ፣ ሕልናኻ መለኮታዊ ሃውኪ፣ ፈላዪ ምንጋጋ ሰባሪ ብርኪ፣ ዋልታ ፍጡራት ጸበባ ትልኪ፣ ድራርካ ቅድሜኻ ኣብ ኢድካ ሓይልኻ፣ ኩራዕ መን ኣሎ መሰታ። እስኪ ክሓተካ ታሪኽ ንእስነተይ ምልሰለይ ሓዊልካ። እቶም ተጋድሎ ካብ ርሑቕ ዝመረሹ፣ ከም ትንብዩ ኣዮም ይቑጹ። ቀሪብና እንዳበሉ እፍ ተበሉኻ፣ ክንደይ ከ ትመርጽ ኢልካ መሪኻ። ደም ጅግና በሊሑ ፈኽፈኽ እናበለ፣ ሰቲኻ የንዲኻ ኣምባር ደቀምሓረ። ካብ ዝባን ኣበባ ክሳብ ክሊ ዓውካ፣ ብባሩድ ክዕብለኽ ወላ ጉልማዕ ዕዳጋ። ኣብዚ ናባት ቀላይ ጅግና ሓምባሲ፣ ምንባር ዘይሰሰዐ ዝትርፎም መስዋእቲ። ጥምጥም ምስ ታንኪ ኲናት ዓዲ ጎልጎል፣ ቅያ ተጋዳላይ ክንደይ ኢልካ ክዝርዘር። ቀርዒዶ ተዓንጊሉ ኣኾባዕ ዝዘልል፣ እምበር ደኸ ሰብ እዩ ኢለ እንድየ ዘዕልል። እተን 20 ታንኪ ጀጋኑ ዝመልኣ፣ ብስለት ኤሪትራዊ ሓውና ተፋኣ። ብምቕጻል፣ ኩሎም ተሳተፍቲ ኣብ ውሽጢ እቲ መቓብር ሓርበኛታት ኣብ ተዳልዩ ዝነበረ ጎዳጉዲ ፈልሲ ገረብ ተኺሎም። እዚ ማሕበር እዚ ሕጂ ሓደ ፍሉይ ህይወት እዩ ኣብ ነብስና፣ ኣብ ህይወትና ጦብላሕታ ኣለዎ። ካብ ፍቕሪ ስድራ፣ ካብ ፍቕሪ ዝኾነ ይኹን መቕርብ፣ ፍቕሪ ናይዚ ኣሃዱ እዚ ነቐድም ማለት እዩ። ካብዚ ጉዕዞ እዚ ዝተርፍ ዳርጋ የለን። ዋላ ሓሚምካ ጸኒሕካ ካብ ዓራት ተሲእካ ኢኻ ትጓዓዞ። ኣነ ሓበን እዩ ዝስምዓኒ። ምኽንያቱ ምስቶም ዝተረፉ ብጾተይ ነዚ ታሪኽ እዚ ክትርኽ፣ ነዚ ታሪኽ እዚ ክገልጽ ብምብቃዐይ ንዓይ ዓቢ ሓጎስ ይስምዓኒ። ኣቶ እዚ ኣሃዱ እዚ ናይ ብሓቂ እዚ ማሕበር እዚ ንዓይ የሕጉሰኒ እዩ። ምኽንያቱ እቶም ዝተረፍና ብኸምዚ ተጠራኒፍና፣ ብፍቕሪ ብኸምዚ ተኣኪብና ክንጓዓዝ ከለና ናይ ብሓቂ ንሕና ንኸይንጠፋእ ኢልና ዝገበርናዮ ጉዳይ እዩ እዚ። ብሓቂ ከኣ እዩ ዘሐጉሰኒ ኣነ። ሕጂ እውን ንኣነ ብዛ ናይ ማኪና ሓደጋ ዘጋጠመኒ ትረፊ፣ ምስዚ ዘለኪ ክስታይ፣ ምስዚ ተሰፍዩ ስለ ዘሎ ቃንዛ ከይገብረልኪ ፍጹም። ኣሃዱና ብኣና ተሸጊሮም ስለ ዘለዉ ንሕና ክንረኣዮም ክንክእል ኣለና። ብህይወት ዘለና ከማን ኣይመስሎምን እዩ ዘሎ። ክንከይድ ኢና ኢልና ኢና ኩልና መጺእና ማለት እዩ። እቲ ኩሉ ሰብ ተሃሪሙ ዝነበረ ዳርጋ እቲ ዝኽእል ዘበለ ኩሉ ጎርጺ ዘለዎ ዘይብሉ የለን። ኩሉ ከኣ መጺኡ ኣብዚ ተሓኪሙ ማለት እዩ። ምኽንያቱ እዚ ኣሃዱ ናይ ብሓቂ ፍቕሪ፣ ናይ ብሓቂ ፍቕሪ እዩ ዘለና እዚ ኣሃዱ እዚ። ኣነ ከኣ እንድሕር ካብ ጓል 13 ዓመት ኣትሒዘስ ምስዚ ኣሃዱ እዚ ዳርጋ ዓብየ ክብል እኽእል። ልዕሊ ዝኾነ ይኹን ክገርመካ፣ ካብቲ ገረመኒሲ፣ ኣዘዝቲ ሓይሊ ነይሮም፣ ኣዘዝቲ ሓይሊ እዮም ነይሮም ቅድም፣ ሃይለ ጽገን በረኸትን ብሓንሳብ ኣብ ሓንቲ ሓይሊ እዮም። ክልቲኦም ስድርኦም መጺኦም ውዒሎም። እቶም ዝነበርና ከኣ ኣራኺቦምና። ሕጂ ምናልባሽ ብዙሕ ምድፍናቕ ነይርዎም። ከም ሰባት ግን ምስ ኣዕለልናዮም፣ ኩሉ እቲ ታሪኽ ምስ ተነበ ከኣ ሕጉስ መንፈስ፣ እንቋዕ እዚኣ ርኤና ኢሎም ከኣ ከይዶም ማለት እዩ። ድሕሪ ምብጻሕ ናብ መቓብር ሓርበኛታት፣ ጉዕዞ ናብ መዕረፊ ቦታ ናይ ምሳሕ እንግዶት ኮይኑ። ኣብቲ ብባንዴራ ሕብራዊ ኣጭርቕቲ ሰቲ ማዕሪጉ ዝነበረ ኣዳራሽ ድሕሪ ምብጽሖም፣ ኣዴታት ነበርቲ ንኡስ ዞባ ደቀምሓረ ሓደ ዓይነት ሽፎን ለቢሰን ብኸበሮን ሳዕስዒትን ዕልልታን ተቐቢለንኦም። ኩሉ በቦትኡ ኣብ ዝሓዘሉ፣ ዝተፈላለያ ኮሚተታት ተዳልየን ብምጽናሕ፣ ምስ መንእሰያት ነበርቲ እቲ ከባብን ኣዴታትን ተወሃሂዶም ንተሳተፍቲ እቲ ጽምብል ከዐንግሉ ላዕልን ታሕትን እናበሉ ንዝተዳለወ እኽለ ማይ ቀረቡ። ድሕሪ ናይ ምሳሕ ሰዓታት፣ ማሕበር ጉባኤኡ ኣቃኒዑ። ኣብቲ ሰዓታት ዝወሰደ ምትእኽኻብ ማሕበር፣ ዓመታዊ ጉዕዞኡ ድሕሪ ምግምጋምን ኣብ ዝተፈላለየ ኣርእስታት ብምዝታይን፣ ንመጻኢ እትውክሎም ኣካያዲት ኣካል መሪጾም። ስጋዕ ክንደይ ጅግንነት ከም ዝነበረ ክፍለጥ ክኽእል ኣለዎ ዝብል ሕልናታት ነይሩና። ንሕና ኸኣ መንእሰይና ዝወለዶ እዚ ኣሰርና ተኸቲሉ፣ ኣሰርና ሒዙ፣ ነዚኣ ደም ሰማእታት ሰትያ ዘላ መሬትና ከነጠጥዓን ከነልምዓን ከነሐይላን ከም ዘለና ሕድርና ካብዚ ተበጊስና ኸኣ ድልዋት ምዃንና ርዱእ ነገር እዩ ከነውርስ ንትሕቴና ዘለዉ ወይ ከኣ ንውላድና እውን ከኣ ንንኣሽቱ መንእሰያትና ማለት እዩ። ኣይሕለሉን እዮም በቃ። ካብ ዓንተቦ ናቶም እዩ፣ ካብ ርሑቕ ከምኡ እዮም መጺኦም፣ ብኡ እዮም ዓብዮም፣ ጀጋኑ ከፊሎም መጺኦም፣ ዕድመኦም ወፍዮም እዮም መጺኦም። ኣብ ዝገብርዎ ዘለዉ ምኹስኳስ፣ ኣብ ዝገብርዎ ዘለዉ ምምሕልላፋት ክቕጽልዎ ኣለዎም። ከምኡ ዓይነት ታሪኽ ምስናድ እቲ ዝምቀር እዩ። እሱ ኸኣ ጥዑም እዩ ንመንእሰይ። ከምኡ ዓይነት ለበዋ ምምሕልላፍ ማለት ምንባርና ዘጣጥሕ እዩ። መንእሰያት ከኣ ክንኮርዕ ንኽእል። ብታሪኽ ኣቦታትና ብሓበን ይስምዓኒ። ከምዚ ዓይነት የለን። ዓለም ጽምኢ ታሪኽ ኣለዋ። ኤርትራውያን ንሕና ሕልፍን ትርፍን ታሪኽ ንውንን። ሳላ ጀጋኑ ኣቦታትናን ኣሕዋትናን ኣያታትናን። ስለዚ ኣነ ሕቡን እየ። ዝነበረና ፍቕሪ፣ ዝነበረና ሓድነት፣ ዝነበረና መትከል፣ መትከል እዩ። ንመስዋእቲ እናተኸድካ ከለኻ ድምብርጽ ኣይብለካን እዩ። ሎሚ ኮንካ ክትሪኦ ከለኻሲ ክሳብ ክንደይ እቲ ሓንጎልካ ነቲ መስዋእቲ ድሉው ምንባሩሲ ብጣዕሚ እዩ ዝገርመካ። ህይወት ቀላል ኣይኮነትን። ካልኣይ ግዜ ኣይትረኽባን ኢኻ ሓንሳብ ምስ ሓለፈት። ንዓኣ ኢኻ ትብጅዋ ነዛ ሃገር ኢልካ። ስለዚ እዚ ብመስዋእቲ ዝመጸ ሃገር ሕጂ እውን እዞም ደቅና ተኪኦም ኣብ ዝለዓለ ደረጃ ከብጽሕዎ እየ ኣነ ዝደሊ። ስለዚ ቀሊል ኣይኮነን ተዘክሮ እዚ። መን ኢኹም ብቕድመይ ዘለኹም? ኣብዚ ናይ ምትእኻብ ስነ ስርዓት፣ ከምቲ ህዝባዊ ግንባር ዘስረጸሎም መትከላት፣ ንስኻ ርውእ ኣነ ክጠሚ፣ ንስኻ ጽናሕ ኣነ ክሓልፍ፣ ኣብ ሎሚ ኮይኖም እውን ኣብ ማሕላ ስውኣት ምጽናዕ ሓደ ምዃንና ዕላማ ዝብሉ ኣምራት ስምረት ብጾት ተጋደልቲ ኮይኑ ኣሎ። ኪኖ ግብራዊ ተወፋይነት ብመስዋእቲ ዝኸይድ ታሪኽ የለን። እቶም ትማሊ ብሓደ ኣብ ገድሊ ዝዓበዩ፣ ሓወይ ሓፍተይ ምባል ሕውነታዊ ፍቕሪ የንጸባርቑ። ሓድሕድ ምትሕቑቓፍ ፍቕሪ ዝሕላገቱ መንፈስ የርእዩ። ሓድሕድ ምክብባርን ሓልዮትን ዓብሊሉ፣ ውዕሎ ዝኽሪ ዕለት ጥርዚ ስምዒት ሓጎስ ኣሰራሲሩ። ቀጻልነት ማሕላ ኣውሒሱ፣ ታሪኽ ተጸውዩ። ስውኣትና ሓበን መንነትና ዝብል ረዚን ጭርሖ ተቓሊሑ።